መዓት ሕካያታት እዩ ቀንዩ። ብዝኾነ እስኻ ኢኻ ትሕክየና ከምቲ ክሕክዩና ዝቐነዩ እታ መድረኽ ናባኻ። ተደጋጋሚ ስለ ዝኾነ እቲ ከምዚ ዝኣመሰለ መግለጺታት ሓጺር መግለጺ ጌርካ ክትምልሸሉ ትኽእል ኢኻ፣ ግን ደድሕሪ ንፋስ ምጉያይ እየ ዝብሎ ኣነ። ምኽንያቱ መምስ ዝነፈሱ ኣእምሮኦም ዝተማዛበለ ቀጻሊ ክትከይድ ናይ ብሓቂ እቲ ስክፍታ ምፍጣር ሰብ ክልብመሉ ክእል ኣለዎ ዝብል ኣረኣእያ እዩ ዘለና ኣነ። እቲ ጉዳይ ናተይ ናይ ጥዕና ናይ ዘይጥዕና ጉዳይ ኣይኮነን። ምኽንያቱ እዚ ሕማም ኣለካ ዲልካ ተተሓተኒስ ሕማመይሲ ኣብ ሓንጎል ናይቶም ዝትምነዩ እዩ ዘሎ። ኣብቲ ሓንጎሎም ኣብቲ ውሽጢ ርእሶም እዩ ዘሎ ሕማም እምበር ኣነ ሕማም ዝበሃል የብለይን። ሕጂ እቲ ሕማም ናታቶም ግን ቀጻሊ ህዝቢ ንምርባሽ፣ ህዝቢ ከም ዝሻቐል ምግባር፣ ደሓር ከኣ ከምዚ ጥፍሽና እየ ዝብሎ ኣነ። ተወዲኡ ሕጂ ዳርጋ ዝሓለፈ ልዕሊ 10 ዓመታት ዝረኣናዮ ነዛ ሃገር ነዚ ህዝቢ ንምጉዳእ ዘይተፈተነ ነገር የለን። ሕጂ ንዓቶም ምናልባሽ መስሎም ይኸውን ስነ ኣእምራዊ ኲናት ነካይድ ኣለና፣ ሰብ ነሻቕል ኣለና ዓይነት እዩ። ነቲ ህዝቢ ንምሽቓል እዩ። እዚ ብተደጋጋሚ ብተደጋጋሚ ክመጽእ ዝጸንሐ እዩ። ዘይተፈተነ መሳርሒ ዳርጋ የለን። ኩሉ ዓይነት መሳርሒታት ተፈቲኑ። እቲ ህዝቢ ኸዓ ብመኸትኡ፣ ብተጻዋርነቱ፣ መስዋእቱ፣ ምጽማሙ፣ ሰሪሑ እውን ቁም ነገር ስለ ዝገበረ ብኸምዚኦም ዝኣመሰለ ነገራት ዳርጋ ምድግጋም ኮይኑ። ሕጂ እቲ ብወገነይ ክብሎ ዝደሊ እዚ ናይ መወዳእታ እውን ክኸውን ኣይኽእልን። እቲ ሕማም ኣብቲ ሓንጎሎም ክሳብ ዘሎ እቲ ጭንቀት መመሊሱ እናዛየደ ይኸይድ ስለ ዘሎ እቲ ሃገር ካብ ዝሓሸ ናብ ዝሓሸ ይስጉም ስለ ዘሎ እቲ ኩነታት ናይቲ መነባብሮ ናይ ቁጠባ ናይቲ ሃገር እውን ከምቲ ደለናዮ ከምቲ ንደልዮ ቀልጢፉ ይኸይድ ኣሎ እኳ ተዘይበልና ትስፉው ኮይኑ እናተመሓየሸ ብዝኸደሉ ተደማሚርካ ክትሪኦ ከለኻ ናይ ኣእምሮ ጭንቀት ጥራይ ዘይኮነስ ክሳብ ራዕዲ ዝኸደ ምምዝባል ናይ ኣእምሮ፣ ንሕና 10 ሰዓት 12 ሰዓት ደቂስና እንድሕር ንሓድር ኣለና 23 ሰዓታትን 59 ደቂቕን ኣይድቁሱን እዮም ዳርጋ ክትብል ትኽእል። ነዚ ከምዚታት ምብልሓት ዝነደየ ተጣላዒ ኣይዓርፍን እዩ። ተለቂሑ ጣላዕ፣ ንብረቱ ሸይጡ ጣላዕ ክሳብ ጨርቁ ምድርባይ ደረጃ ስለ ዝበጽሕ ኣነ ናብ ከምኡ ገጹ ዝኸይድ ምህውታት ዕብዳን እየ ዝብሎ። እንታይ እዩ እቲ ዕላማ ግን ናይ ነብሶም ጭንቀት ናይ ነብሶም ብስጭት ነቲ ካልእ ለኻኺምካ ምኻድ ማለት እዩ። ንሳቶም ደቂሶም ስለ ዘይሓደሩ፣ ንሳቶም ስለ እተጨነቑ፣ ህዝቢ ከዓ ክሻቐል ኣለዎ፣ ህዝቢ ክስከፍ ኣለዎ ዝዓይነቱ እዩ። እሞ ኣነ ሕጂ ኣብ ዜና ምቕራብ፣ ኣብ ቴሌቪዥን ምቕራብ፣ ኣነ ጥዑይ ኣለኹ፣ ከምዚ ኣለኹ ኣየድልየንን። ከምኡ ዓይነት ዘረባ ምዝራብ ኣየድልየን። ዕድለኛ ከም ዝበልኩ ሕጂ እቲ ከምዚ ክደጋገም እውን ስለ ዝኽእል፣ ሓድሽ እውን ስለ ዘይኮነ፣ ኣነ እቲ ሰብ ተጎርሓሉ ጽቡቕ እዩ በሃላይ እየ። ሎሚ ቴክኖሎጂ ሓበሬታ መሊኡ ኩሉ፣ ኢንተርኔት ኣሎ፣ ሞባይላት ኣሎ፣ ዝተፈላለዩ ካልእ ናይ ሓበሬታ መዘርግሒ መሳለጥያታት ኣሎ። ኩሉ ግዜ ሓድሽ ምህዞ፣ ሓድሽ ቴክኖሎጂ ክመጽእ ከሎ፣ እቶም ንምድንጋር፣ ንዲስኢንፎርሜሽን ክጥቀምሉ ዝደልዩ ብዝለዓለ እዮም ዝጥቀምሉ። ሎሚ ናይ ሓበሬታ ቴክኖሎጂ ንህዝቢ ዓይኑ ከፊትሉ፣ ዕድል ከፊትሉ፣ ኣብ ዝለዓለ ደረጃ ናይ ምዕባለ የሳጉሞ ኣሎ ኢልና ክንዛረብ ንኽእል። በቲ ሓደ ኢድ ግን ማዕሪኡ ነቲ ምህዞ፣ ነቲ ሓድሽ ቴክኖሎጂ ሰብ ንምድንጋር፣ ሓሶት ንምዝርጋሕ ዝጥቀምሉ ሓይልታት ይበዝሑ በሃላይ ኣነ። ሎሚ ኣነ ምናልባሽ ኢንተርኔት ስለ ዘይርኢ፣ ኢንተርኔት ዝብልዎ ኣይርእን እየ፣ ሞባይል እውን የብለይን። ብዙሕ ኣብ ዘድልየኒ እዋን ሓደ ሓደ ግዜ ርእየ፣ ግን እቲ ናይ ሓበሬታ ቴክኖሎጂ ብቐጻሊ ይጥቀምሉ ስለ ዘለዉ፣ ኣብ ከምዚ ዝኣመሰለ ኣጋጣሚታት ከኣ ንሕማቕ ነገር እውን ክጥቀመሉ ስለ ዝከኣል እቲ ቴክኖሎጂ፣ ኣነ እንታይ እዚኦም ከምዚኦም ሲ ድሕሪ ሕጂ ዝኾነ ሓበሬታ ከምኡ እንድሕር መጺኡስ፣ ንምንታይ ይበሃል ከም ዘሎ፣ ዕላምኡ እንታይ እዩ፣ ካበይ ነፊሱ፣ ስቕ ኢልካ ዝኾነ ሓበሬታ ወሲድካ ክትቅበሎ ኣሸጋሪ እዩ። ዝኾነ ሓበሬታ ክትሰምዕ፣ ክትርኢ፣ ክትድህስስ ትኽእል ኢኻ፣ ግን ከተኳማስዖ ኣለካ፣ ከተዳቕቖ፣ ክትጥሕኖ ክትክእል ኣለካ፣ ክትመምዮ ክትክእል ኣለካ። እምበር በብትመጾ ሓበሬታ ኣነ ኣብቲ ናይ ዲስኢንፎርሜሽን፣ ሰብ ናይ ምግጋይ ቀጻሊ ጻዕርታት ኣብ ዝካየደሉ ዘመን ስለ ዘለና፣ ትኩራት ክንከውን፣ ክንጎርሓሉ ክንክእል ኣለና እምበር፣ በብዝመጾ፣ በብዝነፈሶ መልክዕ እናቐየረ ከኣ ስለ ዝመጽእ፣ ንሓሶት ሓቂ ምሲልካ ከተእምን ዝግበር ህቀናታት እውን ጥበቡ እናተራቐቐ ስለ ዝመጽእ፣ ኣነ እቲ ሰብ ክልብመሉ ኣለዎ በሃላይ። ፈታው ሓቂ፣ ፈታው ሓቂ፣ ሃይ ፈታው ማዕረ፣ ፈታው ሓቂ፣ ፈታው ሓቂ፣ ሃይ ፈታው ማዕረ።